ሰላዪ ሕልና ብዓብደልቃድር ኣሕመድ። ሰላዪ ሕልና። ናብቲ መዛዘሚ ግብጃ ናይ ዓውደ መጽናዕቲ ሰዓት ክሳብ ዝኣኽለሉ፣ ካብ ሓደ ባር ናብቲ ካልእ ባር ሓደ ሓደ ክብል እዩ ኣምስዩ ንበይኑ። ሰዓት ግብጃ ምስ ኣኸለ እዩ ናብ ሰንትራል ሆቴል ከይዱ። ዕዱማት ናይቲ ግብጃን ካልኦትን ንቐዳመ ሰንበት ዕረፍቶም ናብታ ሆቴል ዝመጹ ሰባትን ገለን በብጉጅለ፣ ገለ እውን ብጽምዲ ነቲ ሰፊሕ ቅርዓት ወሪሮሞ ነበሩ። ነጋሽ ነቲ ነዊሕ ዓቕሊ ዘጸንቅቕ ሪጋ ተጻዊሩ ድሕሪ ምምጋብ፣ ናብቲ ዝያዳ ዘድህበሉ ፈሳሲ ኣቕንዐ። ሸውሃቱ ዝያዳ ኣብ መስተ እዩ። ነቲ ኣቐዲሙ ዝጀመሮ ጅን ብዊስኪ እናደባበሶ ምስ ከደ ግን፣ እቲ ዝኸበቦ ዋዕዋዕታን ውኻዕታን ዕዱማት ቅጭ ኣምጻሉ። ካብታ ኮፍ ኢልዋ ዝነበረ ቦታ ዝያዳ ዝበሓተት ካልእ ስፍራ ንምድላይ ኣዒንቱ ወርወረ። ሓንቲ መንበር ኣብ ጫፍ ናይቲ ገምገም ነበረት። ተጓዩ ኮፍ በለ። ነቶም ተዘናጋዕቲ ንድሕሪት ሕቑእ ሂቡ፣ ኪኖተን መልሕቐን ወርዊረን ኣብ ማዕዶ ዝነቐነቓ ዝነበራ ጀላቡ ጠመተ። እቲ ብህድኣት ዝንቀሳቐስ ዝነበረ ማዕበል ነቲ ኣብ ልዕሊኡ ዝወደቐ ነጸብራቕ መብራህቲ ናይቲ ከባቢ ይወዛውዞ ነበረ። ነጋሽ ሃንደበት ሓንቲ ኣገዳሲት ጋሻ ኣብ ጥቕኡ ክትጽንበሮ ተመነየ። ቅድሚ ሕጂ ኣብታ ቦታ እቲኣ ሃንደበት ብዘይ ቆጸራ መጺኣ ከተዕልሎ ብዘምሰየት ቆንጆ ዘከረ። ብልቡ፣ "ሎሚ እውን እታ ንግስቲ ለይቲ እንተትመጸለይ" እናበለ ሰዓቱ ረኣየ። ልክዕ ሰዓት 10 ከኣ ተመልክት ነበረት። ባሕሪ ኢልካ ማዕበል፣ ማዕበል ኢልካ እውን ሓሳብ፣ ባህርያዊ ክስተት ከም ወትሩ ኣብ ንጡፍ ምንቅስቓሱ ነበረ። ኣዒንቲ ነጋሽ ነታ ዝናፍቓኣ ንግስቲ ለይቲ ክሪኣ ተሃንጠያ። ብውሽጡ ገለ ነገር ሃወጾ። ካብ ጅቡኡ ወረቐትን ብርዕን ከውጽእ እውን ኣይተፈለጦን። እታ ፍልይቲ ጋሽኡ እትመጸሉ ሸነኽ ግርማ ዓሲልዎ ነይሩ። ኪኖቲ ለምባእ ለምባእ ዝብል ዝነበረ ጸሊም ፈሳሲ ዝመስል ባሕሪ፣ ሓደ ጭላፍ ብሩር ዝመስል ማሕታ ዝረኣየ መሰሎ። ኣብ መንበሩ እንከሎ ኣዕጠጠየ። ተንሲኡ ክሳለማ ኣምበይኑ ጸልአን። ልቢ ነጋሽ ብጽባቐ ንግስቲ ለይቲ ወትሩ ምስ ተማረኸ እዩ። ህርመት ልቡ እውን ዛየደ። ብፍላይ ነዛ ህሞት እዚኣ ፍሽኽታ ንጹሃን ክብል እዩ ሰሚዋ። እቲ ዝሪኦ ዝነበረ ፍሽኽታ ቀስ ብቐስ ናብ ምሉእ ጻዕዳ ዓንኬል ክቕየር እንከሎ ንዝወሰዶ ግዜ ነጋሽ ኣየስተብሃለሉን። ንሱ ኣብ ውሽጢ እቲ ማዕረ ማዕሪኡ ኣብ ልቡ ዝፈራረቕ ዝነበረ ባህታን ጽምዋን እዩ ጥሒሉ ነይሩ። ድሮ እውን እታ ብርሃን ገጻ ንግስቲ ለይቲ ሰተታ ብሩር ክትመስል ንላዕሊ ገጻ እናንቃዕረረት ንመላእ ውንኡ ተቖጻጸረቶ። ምስሊ ግርማ ለይቲ ኣብቲ ሰጣሕ ባሕሪ የንጸባርቕ። ንግስቲ ለይቲ እውን ፍሑኽ እናበለት ንላዕሊ ገጻ ተንቃዕርር። ልቢ ነጋሽ መመሊሱ ይሽፍት። ኪኖ ኣድማስ ተጋጭዮም ንኸምስሉ ድማ ማእለያ ዘይብሎም ሕልምታትን ሓሳባትን ካብ ኣእምሮ ነጋሽ ይነቕሉ። ምስቲ ዝንቀሳቐስ ማዕበል ይወፍሩ፣ ንኸይምለሱ ኸኣ ይስደዱ። ኣዒንቲ ነጋሽ ካብቲ ብሰማያዊ ብርሃን ዝደመቑ ሰይሰይ ዝብሉ ዝነበሩ ባሕሪ ናብታ ኣፍ ልባ ገሊሃ ብስያፍ ኣብ ሰማይ ተንጠልጢላ ዝነበረት ድምቕቲ ወርሒ ዓሪጋ። ስምዒቱ ዝያዳ ተሰራሰረ። ነቲ ካብ ዓንኬል ጻዕዳ መስትያት ቁልቁል ዝፈስስ ዝነበረ ብርሃን ሪኡ፣ እታ ብሩር ዝመሸከላ ንግስቲ ለይቲ ንምቁር ዕላል ዝተዳለወት መሰሎ። ድሮ እውን እታ ኣብ መዓሙቕ ጽምዋ ዝተሸመመት ልቡ ንውሽጣ ክትፍትሽ ጀመረት። እቶም ፍሩያት ኣዒንቱ ፈጢጦም ስግርቲ ጻዕዳ ጎልጎል ወርሒ ተለጠፉ። ፍጹም ጽምዋ። ነጋሽ ኣብ ውሽጢ እቲ መድረኽ ጻዕዳ ብርሃን ዝንቀሳቐሱ ፍጡራት ተሳእልዎ። ኣዒንቱ ዝያዳ ፈጠጠ። "ሎሚ ለይቲ ኸ ብሓደ ዲና ንሓድር?" ሓተተቶ ንግስቲ ለይቲ። ነጋሽ እንታይ ከም ዝኾነ ነግፈረግ በለ። "ምናልባት ተጸልኦ ትኸውን። ናይ ሎሚ ዕላልና ፍለይ ዝበለ እዩ።" መልሱ ከይተጸበየት ወሰኸትሉ። "ንዓኻ እንዴ ነጋሽ፣ መልሰለይ እባ።" "እወ፣ ብሓደ ኢና ክንሓድር" በለ ነጋሽ። ድምጹ ትሑት ነበረ። "ደሓን ዲኻ? ሎምስ ዝፈራሕካኒ ትመስል።" "ኣይ፣ ኣይ፣ ኣይ። በል ምስዞም ደቂ ደሴተይ ከላልየካ። ወትሩ ክረኽቡኻ ዝህንጠዩ ፍቑራት እዮም። ምናልባት እውን ቅድመይ ትፈልጦም ትኸውን። ቅድሜኺ ዝፈልጦም ፍቑራት? ዘረባኣ ገሪምዋ ሓተታ። እወ፣ ንሳቶም ይፈልጠና እዩ በሃልቲ እዮም። ሳምራዊትን ሙኒርን ይበሃሉ። ኣዕልሎም ከኣ። ምስ በለት እቲ ምኡዝ ድምጻ ሃሰሶ። ነጋሽ በቲ ሃንደበታዊ ክስተት ደንጸዎ። ትርግታ ልቡ ዘንሃረ ስንባደ እውን ነተን ፍሩያት ኣዒንቱ ዝያዳ ኣፍጠጠን። እቶም ብማዕዶ ዝንቀሳቐሱ ዝነበሩ ፍጡራት እናቐረቡ፣ እናጉልሑ፣ እናነጸሩ መጹ። ኣዒንቲ ነጋሽ ኣይተጋገያን። ብርግጽ ነቶም ክልተ መንእሰያት ኣበይ ምዃኑ ደኣዩ ዘይተጋህደሉ እምበር ከም ዝፈልጦም ርግጸኛ ኾነ። ከይተረድኦ ካብ የማናይ ሸነኽ ጃኬቱ ባኮ ሽጋራ መዚዙ ወለዐ። ኣነ ሙኒር እበሃል። ክልቴና እቶም ብርዕኻ ቅድሚ ነዊሕ ዝፈጠረና ፍቑራት ኢና። በለ እቲ ቀይሕ ነዊሕ መንእሰይ ጽውግ ኢሉ። ነጋሽ በቶም ድቦላ ዝኾንዎ ኣጋይሽ ሰንበደ። ኣብዚ ካልእ ሕልምታት ዘሳስየሉ ዝብህጎ ህዱእ ምሸት እዞም ዘይተጸበዮም ኣጋይሽ ክመጽዎ ፍጹም ኣብ ኣእምሮኡ ኣይነበረን። ተደናገሮም። ያኢ ፍቕርን ሕልናን ዋዛ ኮይኑ፣ ብዘይ ኣበስናዮ ንዓኻ ብዝመስለካ ጥራይ ተደሪኽካ ነቲ ፍቕራዊ ጉዕዞና ኣጎናዲብካዮ። ነዛ ለዋህ ርህርህቲ ንጽላለ፣ ንዓይ ከኣ ድሕሪ ብዙሕ ስቓይ ንሞት ዝፈረድካና መንእሰያት ዓለምካ ኢና። ሕጂ ኸ ኣይዘከርካናን። ድምጺ ሙኒር ዘሰንብድ ነበረ። እቲ ድምጺ ናብታ ጽምዋ ዝወሓጣ ልቡ ራዕዲ ፈነዋ። ዝብሎን ዝገብሮን ጠፊእዎ ኣዕጠጠየ። በል እባ መልሰልና፣ በለት ሳምራዊት ብጊደኣ ገጻ ኣዕቲባ። ያእ ንስኻስ ንህይወት ወዲ ሰብ ኣቃሊልካ ርኢኻዮስ ውድእ ውድእ ኣቢልካዮ። ዛንታና ከምቲ ዝተጸበኻዮ ምዃን ምስ ኣበየካ፣ ናብታ ጋህሲ ናይ ተፈጥሮም ጠባያት ዝኾነት ኣረጊት ሳንዱቕካ ደርቢኻና፣ በለ ሙኒር። ንሱ እኳ ዘይንሃድም መሲልዎ እዩ ከምኡ ገይሩ፣ በለት ሳምራዊት ንሙኒር እናረኣየት ብኣሽካዕላል። ክሳብ ሕጂ ኣብ ውሽጢ እታ ሳንዱቕ ተቐቢርና ዘለና እዩ መሲልካ ዝህሉ። ንሕና ግን ካብ ጽሑፍካ ወጺእናን ኣብዚ ዝረኣየካ ደሴት ሰላማዊ ብርሃን እዩ ዓሪጉ። ምስቶም ከማና ኣብ ጽሑፍ ዝፍለጡ ባህርያት ጽቡቕ ኣለና፣ ኢላ ንሙኒር ሓቖፈቶ። እቲ ብርሃን ለበስ ኣካላቶም ተላገበ። ሙኒር ንሳምራዊት ክስዕማ እንከሎ፣ እቲ ሰማያዊ ድሙቕ ብርሃን ኣብ ከንፈሮም ተጋጭዩ መስታ ደጉሐ። ፍሽኽታ ወርሒ እውን ዝያዳ ደመቐ። ግን እኮ ኣነሲ፣ ነጋሽ ሃተፍተፍ በለ። እወ ንስኻ፣ በለት ሳምራዊት ዘረብኡ ኣቋሪጻ። ኣመልካቲቶ ኣጻብዕታ ቁልቁል ናብ ነጋሽ ኣቕኒዓ ዝወረደት ነበረት። ሕርቃና ከም ነበልባል ለብለቦ። ሙኒር ነቲ ዕቱብ ገጹ ምፍጣጥ እዩ ወሲኹሉ። ወሓጦ፣ ሎሚ ኢኻ ተረኺብካ። ብዝዓይነቱ ህልኽ ዝተዋሕጠ ይመስል። እወ፣ ንስኻ ደራሲ ነጋሽ፣ እቲ ፈራሕ፣ እቲ ምዉት ሕልና፣ እቲ ኣጉል ሕልሙ ዝዓጦ ነጋሽ ኣይኮንኩን ኣይትበል። ኣጋጣሚ ኮይኑ ዝያዳኻ ንስኻ ዘይኮንካ ንሕና ኢና ንዓኻ ፈሊጥናካ። ኣየ ደራሲ ነጋሽ ትገብር። ድምጹ ካብ ኪኖ ኣድማስ ሰማይ እናቃልሐ ከም በርቂ ኣብ ልቢ ነጋሽ ዓለበ። ልዕሊ ኩሉ ዝገርመኒ ግን ጭካኔ እዩ። ብዘይካ ሞት፣ ስንክልና፣ ዕንወትን ጥፍኣትን ካልእ ናይ ህይወት መደምደምታ ድዩ? ሓተተቶ ሳምራዊት ብኣንጸርጽሮት። ነጋሽ ብዓቕሊ ጽበት ኣእዳዉ ኣወዛወዘ። ኣነ ከምዚ ትብሉኒ ዘለኹም ኣይኮንኩን፣ ጨደረ ነጋሽ ገጹ ጸዊጉ። ኢኻ እምበር፣ ኢኻ! ሕጂ እውን ድምጺ ሙኒር እናንጎድጎደ ቁልቁል ተፈነወ። ዘረብኡ ናይ ባጫ ቃና ነበሮ። ነጋሽ ንሙኒር ኣብ ድርሰቱ ክፈጥሮ እንከሎ መስተውዓልን ስቕተኛን ነበረ። ብኸመይ ናብ ሓደ ገንጫርን መዕገርገርን ዝነበረ እሞ ብዘይርድኦ ምኽንያት ከም ዝተቐየረ ከኣ ገረሞ። እታ ምእዝዝትን ብትምህርቲ ንፍዕቲ ዝነበረት ሃንደበት ፍቕሪ ሙኒር ምስ ሓዛ ግን ዝፈለለት ከደረይቲ ጎርዞ ሳምራዊት ንነጋሽ ፍጹም ተቐይራ ጸንሓቶ። መልሓሳ ከም ሴፍያ እትመልሖ፣ ድምጻ እውን ዓጺቕዎ። ሳምራዊት መዓስያ ከምዚ ኮይና? ወይስ ኣነ ፈጣሪያ እየ ዘይፈልጦ ነይረ? ነጋሽ ኣብ ሓሳብ ጠሓለ። ስማዕ እንዶ ደራሲ፣ በለ ሙኒር ብዓውታ። ነጋሽ ካብ ሓሳቡ ተበራበረ። ኣነ ደራሲ ኣይኮንኩን፣ በለ ነጋሽ ብሕፍረት። ሰሓቕ ክልቲኦም ፍቑራት ብዓውታ ተፈነወ። ሰሓቖም ንነጋሽ ሸቑረሮ። ትስሕቁኒ ኣለኹም እምበር፣ ደሓን፣ ኣስተማሰለ። ዋ፣ ንምንታይ ዘይንስሕቕ? ካብ ኩሉ ፍጡር እቲ ክሰሓቕ ዝግብኦ ሰብ እኮ እቲ እናሻዕ ባዕሉ ብዝሰኣሎ ዘርዕድ ምስሊ ተመሊሱ ድቃስ ስኢኑ ዝሓድር፣ መሬት ኣማን እንከሎ ብጽላሎቱ ዝብህርር፣ ብቐሊሉ ሕልንኡ ዘዕርብ እዩ ምስ በለ ሙኒር፣ እቲ ናይ ሓባር ሰሓቖም መሊሱ ደመቐ። ነጋሽ ነቲ ግሁድ ወቐሳ ክጸወሮ ኣይከኣለን፣ ብኽቱር ሕርቃኑ ተረበሸ። ፈራሕ ኢልኩምኒ ሓቀይ? ምናልባት፣ ምናልባት፣ ግን ኣነ ከምቲ ዝበልኩሞ ጨካን ኣይኮንኩን፣ ሕራይ? ኣይተረዳእካን እምበር፣ እቲ ፈራሕ እዩ ጨካን፣ መለሰሉ ሙኒር። ፈራሕ ኣይሓዝካ እኮ ዝበሃል፣ ወሰኸት ሳምራዊት። ነጋሽ ንሞጎተ እቶም ሓደ እዋን ኣብ ትሕቲ ብርዑ ዝነበሩ ጠባያት ፍጹም ኣይከኣሎን። ንግንባሩ ብኢዱ እናደረዘ ደነነ። ሕጂ እውን እቲ ድሙቕ ናይ ሓባር ሰሓቕ ብማዕበል ሰማያዊ ብርሃን ተሰኒዱ ኣብ ኣእዛኑ በጺሑ ብምቅላሑ ባህረረ። በቃ፣ በቃ፣ እንታይ ግበር ትብሉኒ ኣለኹም? በቃ፣ ኣነ ዝፈልጦ የብለይን። በጃኹም ግደፉኒ። ኪዱ ድላይኩም ግበሩ። ንዓይ ምስታ ብርሃን ገጻ ንግስቲ ለይተይ ግደፉኒ። ምኡዝ ዕላል ከዕልል እየ ደልየ፣ በሎም ንሰማይ ኣንቃዕሪሩ እናጠመተ። ብርሃን ገጻ ንኹሉ እቲ ዝበሃል ዝነበረ ብጽሞና ትዕዘብ ነበረት። ነጋሽ በቲ ልስሉስ ድምጻ ክትጥብሮ ተመነየ። ብምሕጽንታ ድማ ቀው ኢሉ ጠመታ። ወይከ ንግስቲ ለይቲ መዓልቦ ናይቲ ምጉት ከይረኣየት ቃል ከተተንፍስ ዝደለየት ኣይትመስልን። ብስቕታ ንኹሎም ትዕዘቦም ነበረት። ሙኒርን ሳምራዊትን ዝያዳ ሻደኑ። ነቲ ነጋሽ ክቡር ዝብሎ መድረኽ ጥበብ ገዲፎም ዘራኸስዎ ኮይኑ ተሰምዖ። ፍጹም ሓረቐ። በቃ፣ በቃ ግደፉኒ፣ ኺዱ ድላይኩም ግበሩ፣ በቃ ግደፉኒ፣ በለ ብዓውታ መሪርዎም። ወትሩ ካብ ሓቂ ምህዳም ዶ ጸጊሙካ? እቶም ፍሩያት ኣዒንትኻ ግዳ ዘይተስርሖም፣ ዘይትጥምት፣ ዘይትዕዘብ፣ በለቶ ሳምራዊት ድምጻ ኣልዚባ። ክሳብ መዓስ ኢኻ ካብ ሕልምኻ ክትሃድም? ንሕና እኮ ኣይትሃውትት፣ ኣይ። ገና ድምጺ ሙኒር ብማዕበል ብርሃን ተሰንዩ ቁልቁል ከይወረደ እንከሎ ብኣእዳዉ ኣእዛኑ ዓጽዩ፣ በቃ፣ በቃ ግደፉኒ፣ በለ። ንሕና ደኣ ቀደም ዶ ኣይኮናን ዝገደፍናካ? ካብታ ብብርዕኻ እትፈጥሮም ጠባያት ዝተቐብሩላ ሳንዱቕካ። እወ፣ ካብታ መቓብር ብትብዓትን ድፍረትን ሓደ ምሸት ብጩራ ብርሃን ወርሒ ተመሪሕና፣ ካብቲ ምዉት ሕልናና ኣምሊጥና። ድምጺ ሙኒር ንነጋሽ ካብ ሰማይ ቁልቁል ዘይኮነስ፣ ካብ ውሽጠ ልቢ ንዓቐብ ናይ ኣእዛኑ ዝደየቡ መሰሎም። ነጋሽ ተረበጸ። እተን ካብ ሙኒር ሃዲመን ናብ ሳምራዊት ዝዓለባ ኣዒንቱ እውን ቀይሓ። ንሳ እውን ኣይመሓረቶን። ጩራ ኣዒንታ ክወግኦ ከሎ ተፈለጦ። ሰገጥ ከኣ በለ። ኣይትህደም ነጋሽ፣ ቅድም ስምዓና። ሓቂ መራር እያ፣ ኣፋጠጠትሉ ሳምራዊት። ንዓይ ዝገርመኒ፣ ፈራሕ ክንሱ ደራሲ ክኸውን ምምራጹ እዩ። ሓያል ደራሲ ምዃን፣ ግርም እባ፣ ኣባጨወሉ ሙኒር። ክልቲኦም ብሓባር ሰሓቖም ደርጉሕዎ። እቲ ሃዲኡ ዝጸንሐ ማዕበል ብመቓልሕ ካዕካዕታ ከም ዝተተንከፈ ክሰራሰር ጀመረ። ንግስቲ ሰማይ እውን እቲ ብሩር ኣዒንታ ካብ ተማጎቲ ከይኣለየት፣ ነቲ ብሸነኽ ሰሜናዊ ምዕራብ ክጋርዳ ብናህሪ ዝውንጨፍ ዝነበረ ደበና ክትብድህ ትጽዕር። ባሕሪ ዝጎስዖ ደበና ከኣ ይዛይድ። ነጋሽ ሽጋራ ኣጥፊኡ ሽጋራ ይስዕብ። ሳምራዊትን ሙኒርን ይፍንጥዙ። ዝኸበርኩም ተኸታተልቲ መደባትና፣ ሰላይ ሕልና ዘርእስታ ቀዳማይ ክፋል ዛንታና ኣብዚ ክንዛዝም ኢና። ካልኣይን ናይ መወዳእታን ክፋል ኣብ ዝቕጽል መደብና ተኸታተሉ። ላይክ ኣይትረስዑ። ሰሰናዩ።